ሳዋ፣ ሳዋ፣ ሽጉ። ሳዋ ሽኮር ኢንተርቴይን። ስኢነልካ መግለጺ ቋንቋ፣ ምሩጽ ዘርኢ ዓይኒ ኣፍሪቃ፣ ንርሑቕ ማዕዶ ጥቓ ንጥቓ፣ ዘይትእገም ናይ ዓለም ጣቓ። ሕራይ ሰላም ጀጋኑ ደቂ ሪመይ፣ ከመይ ቀኒኹም? መቐጸልታ ናይ ዝሓለፈ ብጻይ ዝብል ኣርእስቲ ሕጂ እውን ሒዘልኩም መጽየ ኣለኹ። ብጻይ መን እዩ? ከምቲ ክንደጋግሞ ዝቐነና፣ ብጻይ መን እዩ? ብጻይ እቲ ኣብ ሽግርካን መከራኻን ምሳኻ ደው ድብል። ብጻይ እቲ ካብ ጭንቀት ከገላግለካ ዝጎይ። ብጻይ እቲ ህይወቱ ከፊሉ ህይወትካ ዘድሓነ ጅግና፣ እዚ እዩ ብጻይ። ንሎም መዓልቲ ብፍሉይ ኣዳለዮም ዘለኹ ካብ ኣርካናትና፣ ኣርካናት ተጋደልትና፣ እገለን እገለን ኣይኮንኩን ክብል፣ ብሓፈሻ ኣርካናት ተጋደልቲ ህዝባዊ ግንባር ካብ ግዜ ንእስነቶም፣ ካብታ ንሜዳ ዝወጹላ ሰዓት፣ እታ ብጻይ ትብል ቃል ሒዞም ምስ ወፈሩ፣ ክሳዕ እዚ ሰዓት እዚ፣ ንኣስታት ካብ 61 ክሳዕ ሕጂ ዘለናዮ ልዕሊ 60 ዓመት ኮይኑ ዘሎ ግዜ፣ ኣብ ብጻይነቶም ሰሚሮምን ደው ኢሎምን ዘለዉ ጀጋኑ ሓይልታት እዮም። እዞም ጀጋኑ እዚኦም ካብ ግዜ ቃልሲ፣ ኣብ ግዜ ቃልሲ፣ ኣብቲ ወላ ሓንቲ ዘይነበሮ ሃገር፣ ኣብቲ ባዶ ዝነበረሉ ግዜ፣ ኣብቲ ብጸላእቲ ንህደነሉ ዝነበርና ሰዓት ኣትሒዞም፣ ንሜዳ ነዛ ሃገር እዚኣ ብብጻይነት ህይወቶም ወፍዮም ንኸድሕኑ ምስ ወፈሩ፣ ክሳዕ እዚ ሰዓት እዚ ኣብ መትከሎም ዘለዉ ጀጋኑ ተጋደልትናን ኣርካናት ሓለፍትናን እዮም። ሓደ ተጋዳላይ ክወጽእ እንከሎ ካብ ቤቱ ሳንጣ ተሰኪሙ ወይ ካልእ ዝብላዕ መግቢ ሒዙ ኣይኮነን ከይዱ። ነዛ ንሩሑ፣ ነዛ ንህይወቱ፣ ነዛ ንሩሑ፣ ነዛ ንህይወቱ ሒዙ ክወጽእ እንከሎ ቀንዲ ዓላምኡ ኤርትራ ካብ ኢድ መግዛእቲ ሓራ ንክትወጽእ ዝብል ስነ ሓሳብ ሒዙ እዩ ተበጊሱ። እዚ ተጋዳላይ እዚ ኣቦን ኣደን ኣለዎ፣ ካልእ ስድራ ኣለዎ፣ ቤተሰብ ኣለዎ፣ ኣዝማድ ኣለዎ። ንድሕሪት ኣይጠመተን። ናብ መትከል ምስ ጠመተ ንድሕሪት ገጹ ኣይጠመተን። ኣብ ገለ ምስላስ ታይ ዝበሃል ኣሎ? ዕርፊ ብኢዱ ሒዙ ንድሕሪት ዝጥምት ሓረስታይ እግሪ ዝሓርስ ብዕራይ ይወግእ። ዕርፊ ሒዙ ንድሕሪት ዝጥምት ሓረስታይ እግሪ ዝሓርስ ብዕራይ እዩ ዝወግእ። እዚ ኸኣ ሓንሳእ እቲ ጅግና ተጋዳላይ ነታ ዕርፊ ምስ ሓዛ ንድሕሪት ኣይጠመተን። እታ ትልሚ ምስ ተለማ ኣብ ምዕራፍ ንኸብጽሓ እዩ ነቒሉ። እዚኣ ኸኣ ኣየነይቲ እያ እንድሕር ደኣ ኢልካ፣ እታ ብጻይነት እትብል ስነ ሓሳብ ኣብ ኣእምሮኡ ስለ ዝተወልደትን ስለ ዝሰረጸትን ስለ ዝዓበየትን ጥራሕ እያ። ንዓይ ይጥዓመኒ ይበለን፣ ክበልዕ ክሰቲ ከዕርፍ ኣይበለን። ዝኾነ ገዛኢ መጺኡ ምስኡ ተመሳሲሉ ክነብር ይኽእል ነይሩ። ከምቶም ብህይወቶምን ብሃገሮምን ዝሽቅጡ፣ ብህይወቱን ብሃገሩን እናሸቀጠ ክነብር ይኽእል ነይሩ። ምልሻ ስርናይ ኮይኑ ክነብር ይኽእል ነይሩ። ካልእ ካልእ ሰብ ኮይኑ ክነብር ይኽእል ነይሩ። እዚ ተጋዳላይ እዚ ግን ንዕኡ ኣይጠመተን። ንናቱ ረብሓ ዘይኮነ፣ ንናይ ህዝቡ ረብሓ። ንናቱ ድሕነት ዘይኮነ፣ ንናይ ህዝቡ ድሕነት። ንኻንሸሉ ወይ ነታ መረበቱ ምንዳቕ ዘይኮነ፣ ሃገር ከመይ ሓራ የውጽእ ትብል ዓባይ ስነ ሓሳብ ሒዙ ንሜዳ ነቒሉ ተጋዳላይ ህዝባዊ ግንባር፣ ብሓፈሻ ተጋዳላይ ህዝቢ ኤርትራ ኣብ ሜዳ ከይዱ። ኣብ ሜዳ ጥሜት ከም ዘሎ ፈልጥ ነይሩ። ጽምኢ ከም ዘሎ ፈልጥ ነይሩ። ሞት ከም ዘሎ ፈልጥ ነይሩ። ቁርን ኣስሓይታን ሃሩርን ሓውን ከም ዘሎ ፈልጥ ነይሩ። እናፈለጠ ግን ናብቲ ዝፈልጦ ቦታ ከይዱ። እንታይ ንምግባር? እንታይ እቲ ዓላምኡ? እዛ ሕቶ እዚኣ እንድሕር ደኣ ኣቢልናያ ኸኣ ሃገር ሓራ ንምውጻእ፣ ሃገር ካብ ኢድ ገዛእቲ ንምምንዛዕ፣ ብትኽክል ከኣ ሃገሩ ካብ ኢድ ገዛእቲ መንዚዕዋ። ምኽንያቱ ተጋዳላይ ካብ ኣፍ ኣንበሳ ስጋ ክምንዝዕ ዝኽእል ሓይሊ ከም ዘለዎ ኣብዚ እየ ተማሂረ ኣነ። ካብ ኣፍ ኣንበሳ ስጋ ክትምንዝዕ እቲ ዝኸበደ እዩ። ተጋዳላይ ህዝባዊ ግንባር ግን ካብ ኣፍ ኣንበሳ ስጋ ክምንዝዕ ዓቕምን ተኽእሎን ኣለዎ። ምኽንያቱ እቲ ነዛ ሃገር እዚኣ ሒዝዋ ዝነበረ ጸላኢ ልዕሊ ኣንበሳ እዩ ሓይሉ፣ ልዕሊ ኣንበሳ እዩ ግዝፉ፣ ልዕሊ ኣንበሳ እዩ ዓቕሙ። ንሱ ክብገስ ከሎ ግን እቲ ብገጠር ዝወጸ ሓንቲ ኣንሶላን ሓንቲ በትርን ሒዙ እዩ ንሜዳ ወጺኡ። እቲ ብኸተማ ዝመጸ ኸኣ ፒሩን ጥራዙን ደርብዩ እታ ተኸዲንዋ ዘሎ ካምቻ ገይሩ እዩ ኸይዱ። እቲ ዝነበረ ክዳውንቱ ኩሉ ጠንጢኑ እዩ ኸይዱ። ክድርብ ቅያር ከማልእ ኣይበለን። ካብዚ ተበጊሰን እየን ከኣ ኣዴታትና ሓደ ደርፊ ዝደርፋ ነበራ ከም ናይ ተጋዳላይ ገይረን። እንታይ እየን ዝብላ ነይረን? ኣይትዓድልለይ ካምቻይ ሰዓተይ፣ እመጽእ ኣለኹ ኣደይ ወላዲተይ። ምኽንያቱ እመጽእ ከም ዘሎ፣ እተን ገዲፈን ዘሎ ንብረት ኣብ ቦተአን። ምኽንያቱ ኣብ ብጻይነት ዝኣምን ሰብ ነዊሕ ራኢ ኣለዎ፣ ኣብ ተስፋ እዩ ድማ ዝነብር። ምኽንያቱ ክብገስ እንከሎ ኩሉ ግዜ ኣብ ጉዕዞ ክትብገስ እንከለኻ ከም ዝበጻሕካ እመን። ድሕሪ ናብ ሓደ ነገር ተበጊስካ ሰጒምካ ከም ዝበጻሕካ ክትበጽሕ ምዃንካ ክትኣምን ኣለካ። ተጋዳላይ ከኣ ልክዕ ከምዚ ክብገስ እንከሎ ክበጽሕ ምዃኑ ኣሚኑ እዩ ተበጊሱ። ንሃገር ሓራ ከውጽኣ ምዃኑ ኣሚኑ እዩ ተበጊሱ። እንኮ ነዛ ነብሱ ሒዙ እዩ ኸይዱ፣ ነዛ ሩሑ። ኣብኡ ምስ ከደ ናይ ብሓቂ ድሕሪ ደኣ ብራቴለን ሓንቲ ማልያን ኣላቶ፣ ነቲ ጥርሑ ዘሎ ብጻዩ ብራቴለ ተኸዲኑ ማልይኡ እዩ ዝህብ ነይሩ። እዚ እዩ እቲ ብጻይነት። ካብ ብራሾስ ብመኽደን ብራሾ ማይ ይማቕል ነይሩ። ካብ ብራሾ ይብለኩም ዘለኹ፣ ካብ ፊስቶ፣ ካብ ቦጥ፣ ካብ ቡምባ፣ ካብ ካልእ ዓቢ ነገር ክሳያት ኣይኮነን ድማቐል ነይሩ። ካብታ ብራሾስ ብመኽደን ብራሾ። እዚ እቲ ብጻይነት። እዚ ብጻይነት ኣይኮነን ማለት ድዩ? እሞ ተጋዳላይ ህዝባዊ ግንባር ደኣ ስለምንታይ ኣብዚ ግዜ እዚ ብገለ ሕማቓት ሰባት ክዝለፍ ወይ ሽሙ ክነኣኣስ ትሰምዖን ትርእዮን ዘለኻ? ኣታ ነዚ ተናእሶ ዘለኻ፣ ኣብዚ ዘለኻዮ ዕድመ እንከለዉ ወለድኻ ኣብቲ ሽግር እቲ እዮም ነይሮም። ንወለድኻ ካብ ኣፍ ኣንበሳ መንዚዑ ዘውጸ ግን እሱ እዩ እቲ ጅግና። ክነብር እዩ ኸኣ። ምኽንያቱ ተጋዳላይ ህዝባዊ ግንባር ኣብ ብጻይነት ኣሚኑ ስለ ሓዉን ስለ ሓብቱን ስለ ሃገሩን ስለ ህዝቡን ስለ ወለዱን ስለ ዓዱን ስለ ኩሉ ሓሊፉ እዩ። ክስዋእ እንከሎ ተጋዳላይ ህዝባዊ ግንባር ሓንቲ ቃል የድምጽ። እሳ ኸኣ ኣርክብ ብጻይ፣ ዓወት ንሓፋሽ ከኣ ምስኣ። ድሕረይ ሰዓብ ጉየ፣ ዓወት ንሓፋሽ ከኣ ምስኣ። እታ ብጻይ ትብል ቃል ግን ናቱ እያ። ገለ ገለ ሕማቓት ኣብ ገለ ኮመንት ክርኢ ከለኹ ነታ ብጻይ ትብል ቃል ዘይስማ ትብዋ ኣለኹም። እዚ ግን ተረፍ ሕረትኩምን ተረፍ ጓሂኹምን ተረፍ ብኽያትኩምን እዩ። እቲ ጅግና ወዲ ሪመይ ግን ነታ ብጻይ እንታይ ምዃና ብጽቡቕ ገሊጹን ፈቲሉን እዩ ዘቕርበልኩም። ስለዚ ብጻይነት እንተዝህልወኩም ነይሩ፣ ኣቱም ኣንጻር ብጻይ ዝኾንኩም፣ ብጻይነት እንተዝህልወኩም ነይሩ፣ ንዓይ ይጥዓመኒ ኢልኩም ንብጻይኩም ኣብ ጎቦ ራሕሪሕኩም ኣይምሃደምኩምን ነይርኩም። ብጻይነት ዘለዎ ሰብ ኣነ ክስዋእ፣ እስኻ ሕለፍ፣ እስኻ ጽናሕ እዩ ዝብል። ናይ ብሓቂ ተጋዳላይ ህዝባዊ ግንባር ብዙሕ ብጻይነት ናብ ብጻይነት ዝእቱ ህይወት ይሕሊፉ። ክዳንሲ ሓደ ክዳን ክመጽእ ከሎ ንሓደ ተጋዳላይ ንዓይ ኣይኮነን ድብል፣ ኩሶ ይብሉ እንተቐይዳቶ ኣላ ስረ፣ ላላ እስኻ ባንካ። ዋ፣ ክውጋእ እንከሎ ሓደ ተጋዳላይ ኣብ ሓንቲ ቃለ መሕተት ዝሰማዕኳ፣ ሓደ ተጋዳላይ ምስ ተወግአ እታ ጓል ኣንስተይቲ ምስኡ ዝነበረት ሓንቲ ማልያ ናይ ላዕሊ እያ ጌራ ነይራ፣ ብውሽጢ ዝኾነ ኣይነበራን። ተወጊኡ ምስ ወደቐ ግን እታ ማልያኣ ቀዲዳስ ንዕኡ ትጅንኖ። እዚ ደይኮነን ብጻይነት? እሞ ነዚ ከምዚ ገይሩ ንሃገር ዘምጸ ጅግና፣ እሞ ነዚ ከምዚ ገይሩ ንሃገር ዝተኸለ ኣርሓስ ስሙ ከተናእሶ ከለኻ ይወሓጠልካ ወይ ይወሓጠልኪ ኣሎ ማለት ድዩ? ብጣዕሚ እዩ ዘኽፍኣልኪ ወይ ዘኽፍኣልካ። እዋ፣ ኣብ ገለ ገለ ዘረባታት ሓደ ሕማቕ ክዛረብ ዝሰማዕኮ ተመስገን ድዮም ዝብልዎ ዋላ ገለ ንዓይ መስዋእቲ ኣይንታየይን እዩ ትብል ቃል ክዛረብ ሰሚዐ። ንዓይ እዚ ብጻይነት ኣይንታየይን እዩ፣ መስዋእቲ ኣይንታየይን እዩ። ወይ እንታይ ካን እዩ፣ ንሕማቕ ኣይንታይን እዩ። ነቲ ንፉዕ፣ ነቲ ስለ ህዝቡን ሃገሩን ዝሓስብ፣ ነቲ ንነብሱ ዘይኮነስ ንሰቡ ዝነብር ግን ይምልከቶን እንታዩን እንታይናን እዩ። እዋ፣ እዛ ሃገር እዚኣ ብህያብ ትካቦ እኮ ኣይኮነትን መጽያ። ብጻይ ብጻይ እናተባህሉ ህይወቶም ኣሕሊፎም፣ ከምዚ ሕጂ ዘሎ ዘይኮነ፣ ማይ ቦጅቦጅ፣ ማይ ቦጅቦጅ፣ ንቑጽ ቅጫ እንተረኺቦም ፈትፊቶም፣ ዝኾነ ነገር መቐረት ዘይብሉ፣ ብኸምዚ እኮ ሓሊፉ ተጋዳላይ ህዝባዊ ግንባር። ስለዚ እዚ ብጻይ እዚ ክምጎስን ክምስገንን ኣብ ክብሪ ክነብርን እዩ ዝግብኦ። ንሕና ድማ እታ ብጻይነት ክንለብሳ ግብኣና፣ ኣባና ክንትርጉማ ግብኣና። ብጻይ ናይ ብሓቂ ኣነ እቲ ዝገርመኒ፣ ብጻይነት ኣብ ህይወት ጥራሕ ኣይኮነን፣ ዋላ እውን ኣብ ሞት። ሓደ ብጻይ ምስ ተሰውአ፣ ሬሳ ብጻይ ሓዲገ ኣይከይድን እየ እኮ እዩ ዝብል ብጻይ። ሬሳ ብጻየይ ሓዲገስ ኣይከይድን እየ። ብጻየይ ከምቲ ብክልተ እግሩ እናጎየየ ዝኣተወ ኣብዚ ጉድጓድ፣ ኣብ ዝባነይ ተሰኪመ እየ ዘውፅኦ እናበለ ዘውፅእ ተኣምር ዝሰርሕ ጅግና ህዝባዊ ግንባር እኮ እዩ። ኣብ ዓለም ሙሉእ ዘይተገብረ ኣስማትን ዕለትን ስውኣቱ ዝሕዝን ዝዕቅብን እኮ እዚ ብጻይ ጅግና ህዝባዊ ግንባር እዩ። ስለዚ ኣታ ነዚ ዘይተስተውዕል በዞም ሕማቓት ኣይትደናገር። ኣይትደናገር ፍጹም። ምናልባት እቲ ዝዛረበካ ዘሎ ወይ እቲ ኣንጻር ብጻይ ዝዛረብ ዘሎ ወዲ ወደ ገባ ነይሩ ኸውን፣ ወዲ ነጨለባሽ ነይሩ ኸውን፣ ወዲ ምልሻ ስርናይ ነይሩ ኸውን። እዚ ግን ኣይኮነን። ብዙሓት ደቆም ብካ ንዓታቶም ኣብ ናይ ጀግንነት መድረኽ ዘለዉ ኣለዉ ጀጋኑ። ኣቦኡ ምልሻ ስርናይ ስለ ዝነበረ ናይ ኣሰር ኣቦኡ ሓዲጉ ኣሰር ውድቡን ሃገሩን ዝስዕብ ከዓ ብዙሕ ጅግና ኣሎ። እቲ ሕማቕ ከዓ ኣቦይ ኣብ ከምዚ ስለ ዝነበረ፣ እቲ ነገር ተረዲእዎ ዘይኮነስ ኣቦይ ምልሻ ስርናይ ስለ ዝነበረ፣ ሻዕብያ ትጎዮን ተጓይዮን ነይራ። ኣቦይ ወልደ ገባ ስለ ዝኾነ ሻዕብያ ክሒዱ ስለ ዝመፀ ሻዕብያ ትጎዮ ነይራ። ሕጂ ኣንጻር ሻዕብያ ክኸውን እየ ኢልካ ምጉያይ ከዓ እቲ ዝኸፍአ እዩ። ስለዚ ብጻይ ህዝባዊ ግንባር ካብ ቀደም ክሳዕ ሕጂ ኣሎን ክነብርን እዩ። ብጻይ ኣብዚ እዋን እዚ ንርኣዮ፣ ካብ ሽዑ ዝወረሶ፣ ካብ ገድሊ፣ ካብ ጫፍ ናብ ጫፍ ዶባት ኤርትራ ንኺድ። ብዙሓት ንኣሽቱ፣ ብዙሓት ንፉዓት፣ ብዙሓት ባህ ዘብሉኻ ብጾት ሃገራዊ ኣገልግሎትን ተጋደልትን ብሓፈሻ ሓይልታት ምክልኻል ኣለዉ። ኪድ ግንባር መረብ ሰቲት፣ ንዓ ምጻእና ዓሊተና፣ ኪድ ንበዓል ዓሰብ ገጽካ፣ ንበዓል ኣይመኮር ገጽካ ውረድ፣ ኪድ ንዓ ኪድ በዚ ገማግም ጋሽ ባርካ ጌርካ ንሳሕል ኪድ። ኣብ ማእከል ዓድታት እቶ። እቲ ብጻይነት ኣብ ቦትኡ ኣሎ ናይ ሓይልታት ምክልኻልና። ንሃገር ምሕላው ድልው፣ ባሕሩ ኣሕሊፉ ኣይህብ፣ መሬቱ ኣሕሊፉ ኣይህብ፣ ንመስዋእቲ ድልው ንስለዛ ሃገር እዚኣ። ስለዚ ክምጎስ ዘለዎ ወለዶን ክምጎስ ዘለዎ ህዝብን ሃገርን እዩ ዘለካ ጅግና ወዲ ሪመይ። በዚ ወለዶ እዚ ኣይትሰከፍ። ምኽንያቱ እቲ ናይ ቀደም ብጻይነት ወሪስዎ እዩ ብጻይ። ናይ ብሓቂ ኣብ ኤርትራ ክትርኢ እንከለኻ ኩሉ ብብጻይነት እዩ ዝኸይድ። ሓደ ሓው፣ ሓደ ሰብ ተበዲሉ ከተማ ክትሪኦ ከለኻ ብጻይነት ስምዖ። ፖሊስ ናይ ከተማ መጽእ እጎይ ብብጻይነት ነቲ ሰብ ከገላግል ከድሕን ትሪኦ። እዚ እቲ ዝዓበየ ብጻይነት እዩ። ሓደ ገዛ ከንድድ ከሎ ቢምቦሮ ክትጎይ ትሪኣ ምስ ተደወለላ፣ እዚ ብጻይነት እዩ። ኣብ ማእከል ዘሎ ኣለኩም ዘለኹ፣ ሓይሊ ኣየር፣ ሓይሊ ባሕሪ፣ ብዙሓት ብጾት እዮም ዘለዋ ነዛ ሃገር። ኣብ ህዋና ብብጻይነት እያ ትሕሎ ዘላ። ምኽንያቱ ኣነ ክዕርፍ፣ ኣነ ክድቅስ፣ እስኻ ውፈር ደይኮነ፣ ኣነ ክወፍር፣ ንስኻ ይዕርፍ ዝብሉ። ንኺድ ሓይሊ ባሕሪ ከምኡ። ኤርትራ ሃገር ፍቕርን ብጻይነትን እያ ደቂ ሪመይ። ስለዚ ንሕና ነቲ ካብ መጀመርያ ዘውረሰና ኣርካን ተጋዳላይ ህዝባዊ ግንባር ኣሰሩ ስዒብና ክሳዕ ሰዓት ዘለና ክንቅጽል ኢና። ናብ ውልድ ወለዶ ድማ ክሰጋገር እዩ ተስፋና። ናይ ብሓቂ ብጻይ መን እዩ? ደጊመ ዝብላ ብጻይ ማለት መን እዩ እንተ ደኣ ኢልና፣ ብጻይ ማለት እቲ ካብ ነብሱ ንብጻዩ ዘፍቅር፣ እቲ ካብ ህይወቱ ህይወት ብጻዩ ከድሕን ዝጎይ፣ እቲ ንሱ ጸሚኡ ንብጻዩ ዘርዊ። ብጻይ ማለት መን እዩ? እቲ ውዳቕ ኮረሾ በሊዑ ንሃገር ዘምጸ፣ ክጥዕመኒ ከይበለ ኣብ መትከል ጸኒሑ ኣብ መትከሉ ዘሎ፣ እዚ እዩ እቲ ብጻይ። ናይ ብሓቂ ዝገርመኒ፣ እቲ ብጻይነት ከም ቀደም እዩ ዘሎ ኣብ ሃገርና ኤርትራ ደቂ ሪመይ። ኣብ ሰራዊት ነእቶ፣ ኣብ ሰራዊት ዘሎ ፍቕርን ስኒትን ምትሕቑቓፍን ብሓቂ ኣነ ብዛዕባ ሰራዊት ክዛረብ እንከለኹ ኣፍ ልበይ ነፊሐ ይዛረብ። ምኽንያቱ ኣብቲ ውሽጢ ናይ ሰራዊት መድረኽ እየ ዘለኹ። ምኽንያቱ ሰራዊት እየ ባዕለይ። ኣነ ባዕለይ ኣባል ሓይልታት ምክልኻል ኤርትራ እየ። ኣብ መትከለይ እየ ዘለኹ። ስለዚ እቶም ምሳይ ዘለዉ ብጾት ከኣ ብብጻይነት ፈሊሖም፣ ብብጻይነት ተላዕጢጦም፣ ብብጻይነት በሲሎም ዝወጹ ጀጋኑ እዮም። ብሓቂ ብዘይ ቀልዓለም። ስለዚ ኣብ ኤርትራ እታ ብጻይነት ኣላ። ኣብ ኩሉ ክትህሉ ኤርትራዊ ከኣ እዛ ሕላገት እዚኣ ክትቅጽል እየ ዝደሊ። ኣብ ዝኾነ ነገር እኮ ደብዳበ ክጽሕፍ ከሎ ሓደ ጅግና ህዝባዊ ግንባር ናብ ኣቶ ክስቶ ወይ ናብ ወይዘሮ ክስቶ ኣይኮነን ዝብል። ናብ ብጻይ ክስቶ ክስቶ፣ ናብ ብጸይቲ ክስቶ ክስቶ። ብጻይ ማለት ምስ ደምካ ዝተሓወሰ ኣብ ውሽጢ መትንኻ ዘሎ ፍቕሪ ብጻይካ እዩ። ደብዳበ ክጽሕፍ ተኾይኑ ከምታ ዝበልኩኹም ብብጻይ ኩሉ። ስለዚ ብጻይ ማለት እቲ ኣብ ሽግርካ ዘይርሕርሓካ። ብጻይ ማለት እቲ ንዕኡ ክሓስሞ ንዓኻ ዘርህወልካ። ብጻይ ማለት እቲ ጎቦን ስንጭሮን ኮይኑኒ፣ ግዜ ነዊሑኒ፣ ከዕርፍ ከይበለ ክሳዕ ሕጂ ክዳኑን ጫምኡን ከይቀየረ ኣብ ድፋዕ ዘሎን ኣብ ውሽጢ ከተማታት ኮይኑ ድማ ንሃገሩ ዝሰርሕን ዘገልግልን ዘመሓድርን ዘሎ ጅግና እዚ እዩ ብጻይ። ኣብታ ዝሓለፈት ቪድዮይ ገለ ነገር ኣምጽኤ ነይረ ብጻይ። እሳ ኸኣ ናይ መን ኣምጽኣ ነይረ? ናይ ገዲም ድምጻዊ ኣቦና ተኽለሚካኤል ገብሩ። እሳ ኸኣ ኣሳጉማይ ወሲኸሉ ዘብዘብ እያ ትብል ነይራ። እቲ ናይ ብጻይነት ኣሳጉማና ኸኣ ዘብዘብ ክንውስኸሉ ኢና። ጽንዓትናን ሓይልናን ከኣ ከም ምንታይ እንድሕር ደኣ ኢልና ከም ገመል እዩ። ኣርማና ገመል እዩ። ጽንዓትናን ሓይልናን ከኣ ከም ገመል እዩ። ኣብ ብጻይነትና ንነብር። ገመል ፈቃር እዩ። ገመል ለዋህ እዩ። ገመል ሓደ ንእሽተይ ቆልዓ መሪሑ ናብ ድሌቱ እዩ ዝወስዶ። ገመል ማለት ኣገልጋሊ እዩ። ገመል ማለት ናይ ህዝቢ በጃ እዩ። ገመል ማለት እምባታት ጎቦታት ደኺመ ከይበለ ዝኸይድ እዩ። ገመል ማለት ጸሚኤ ጠምየ ዘይብል እዩ። ገመል ሓደ ግዜ ፍሩይ ጨው ምስ ኣብላዕካዮ ንሸውዓተ መዓልቲ ኣብ ኣጻምእ ክኸይድ ዝኽእል እዩ። ኣብ መወዳእታ ንዘቐየሞ ኸኣ እቲ ቂምተኛን እቲ ነካስን ከኣ ገመል እዩ። ጅግና ተጋዳላይ ድምፃዊ እስቲፋኖስ ኣብርሃምሲ ገመለይ ገመል ሰውራ ትብል እስከ ንእሽተይ ኣብታ ቪድዮ ከእትወኩም። እዚ ገመለይ ገመል ኤሪትራ ማዕረ ቁመቱ ዓቕሙን ጽንዓቱን ሮራኒ ሮራ ኣብ ዘበን ገድሊ ኣብ ዘበን ሰውራ ኣብቲ መዋጥር ከርተት ዝበለ ነዛ ባንዴራ ኣብ እዋን ጸገም ዝሓንን ምስ ኣንቃዕረረ ዘይደንን ኣብ ገዛእ ነብሱ ዝኣምን። ራእይዎ እሞ ቁመና ናይዚ ገመል፣ ራእይዎ እሞ ጻዕሪ ናይዚ ገመል ልክዕ ከምዚ እዩ። ኣብ ኣጻምእ ከይዱ ፍሩይ ጨው ቆርጢሙ ንሰሙን ሙሉእ ዋላ ንሸውዓተ መዓልቲ ማይ ከይበለካ ድጓዓዝ ተጋዳላይ ህዝባዊ ግንባር ብሓፈሻ ህዝቢ ኤርትራ ኸኣ ኣብ ግዜ ጸገምን ኣብ ግዜ ሽግርን ኣብ ግዜ ወራርን ልክዕ ከምዚ እዩ። ጠምየ ኣይብልን እዩ፣ ጸሚአ ኣይብልን እዩ፣ ዓሪቐ ኣይብልን እዩ፣ ሃሩር ኮይኑና ኣይብልን እዩ፣ ጸሓይ ወዲኡኒ ቁሪ ጸሓይታ ከምዚ ኮይኑና ኣይብልን እዩ። እንታይ ደኣ እንድሕር ደኣ ኢልና ልክዕ ከምቲ ገመል ትም ኢሉ ጥራሕ እዩ ጉዕዝኡ። ምኽንያቱ እንታይ ይብሉ እዞም ብዛዕባ ገመል ዝዛረቡ? እቲ ከልቢ ክነብሕ እዩ፣ እቲ ቃፍላይ ግን ክቕጽል እዩ። ብዙሓት ውሕውሕ ከም ትብሉ ፈልጥ እየ። ሕጂ ብገመል ኣምጹ፣ ብገለ ኣምጹ፣ ብብጻይነት ኣምጹ ውሕውሕ ክትብሉ ኢኹም። እስኻትኩም ግን ኣነ ከምቲ ዘይረብሕ ኩርኩር እየ ዝርእየኩም። ኮራኩር ኢኹም ከኣ። ትም ኢልኩም ንብሑ፣ ትም ኢልኩም ውሕውሕ በሉ። ውሕውሕ ከም ዝበልኩምዎ ድማ ክትከዱ ኢኹም። እምበር ህዝቢ ኤርትራ ገመል እዩ ንክትፈልጥዎ። ህዝቢ ኤርትራ ገመል እዩ። ከይዱ ኣይደክምን እዩ። ስለ ሃገሩ ሓሲቡ ኣይርብርብን እዩ። ጠምየ ጸሚኤ ኢሉ ከም ቆልዓ ኣይበክን እዩ። ምኒን ኣይብልን እዩ። ድርዑ ኸኣ ኣይስበርን እዩ። ጎብየ እዩ። ምስ ድሩዕ እዩ ዝነብር ህዝቢ ኤርትራ። ስለዚ ሓደራ ዝብለኩም ከኣ እዞም በዞም ሕማቓት ትደናገሩ ዘለኹም ኣስተውዕሉ። ክልተ ሰለስተ ግዜ በይንኹም ኬንኩም ሕሰቡ። ብዙሓት እኮ ኣለኹም ብዘይ ምስትውዓል ብዘይ ልቦና ምስኦም ትም ኢልኩም ትኸዱ ዘለኹም፣ ትህውትቱ ዘለኹም። ብዙሓት ደረፍቲ ኣለኹም፣ ብዙሓት ስነ ጥበባውያን ኣለኹም፣ ኣብ ዝተፈላለየ ተዋሳእቲ ዲኹም ገለ፣ ብዙሓት ከኣ ኣብ ዝኾነ ሞያ ዘየለኹም ትም ኢልኩም ምስኦም ትህውትቱ ኣለኹም። ኩልኹም ግን ሕሰቡ። ምኽንያቱ ከምቲ ገመል ዝበልናዮ ትማል ከኣ ኣምፅኤዮ ዝነበርኩ፣ እታ ዝሓለፈት ኣምፅኤዮ ዝነበርኩ ናይ ተኽለሚካኤል ገብሩ ይኹን ናይ ኣቦና በረኸት መንግስተኣብ ኣምፅኤዮ ዝነበርኩ፣ ክሳዕ ምዕራፍ ዝበፅሑ፣ ክሳዕ ምዕራፍ ክትበፅሑ እስከ ፃዕሩ። ዝተለምኩሞ ትልሚ ኣይተቋርፅዎ። ዘበገስኩሞ ሓሳብ ኣይተቋርፅዎ። ዝረገፅኩማ ሕንፃፅ ኣይትውፁላ። ልክዕ ብኣኣ ትኽ ኢልኩም እሞ ኪዱ፣ እቲ ብርሃን ከኣ ኣብ ቅድሜኹም እዩ። ሽዑ ክበርሃልኩም እዩ እቲ ሓቂ ደቂ ሪመይ። እቲ ሓቂ ከኣ እዚ ኣብዚ ውሽጢ ሃገር ዘሎ ህዝቢ ኤርትራ ይጥዓሞ ይሕሰሞ ንሱ ይበል። ኣብ ሰራዊት ዘሎ ይጥዓሞ ይሕሰሞ ንሱ ይበል። ኣብ እግሪ ፍሪጅ ተዓስኪርካ ብዛዕባ ሃገር ክትዛረብ ግን መን ኢኻ እስኻ? ህዝባዊ ግንባር ነዛ ሃገር እዚኣ ኣብ ደገ ኮይኑ ኣይኮነን እኮ መጒቱላ። ልኡኻት ሰዲዱ ጥራሕ እዩ ደገ ኣኼባ ዝገብረሉ ነይሩ። ልኡኻት ሰዲዱ ጥራሕ እዩ ምስ ዓለም ዝራኸበሉ ነይሩ ህዝባዊ ግንባር። እምበር ብኣካል ኣብ ጎቦታት ዓዱ እዩ ተቓሊሱ። ሰብኣይ ከኣ እዚ እዩ። ዶስ እስኻ ኮይንካ ሰቢኽካ፣ ሰቢኽካ፣ ሰቢኽካስ ገለ ዕሸላት፣ ገለ መሳኺን፣ ገለ ሓሳብ ዘይብሎም ሆሆ ኢሎም ብዛዕባኻ ኣቢሎምሲ፣ እሶም ምናልባት ብገለ ኣጋጣሚ ነጻ ተውፅኦምልካስ እስኻ በቃ ካብ ኣየር ወሪድካስ ተመስገን መሬት ዓደይ ዘርገጽካኒ ኢልካ ኣብ መሬት ክትሳለም። ኣታ ክንደይ ትደፍር። እገርም እኮ እዩ። እገርም እኮ እዩ። ከምዚ ይኮነን ተጋዳላይ ህዝባዊ ግንባር ክትፈልጦ። ተጋዳላይ ህዝባዊ ግንባር ከም ስሙ ግንባር ንግንባር እዩ ዝዋቃዕ ነይሩ። ልክዕ ምስ ኣንበሳ ፊት ንፊት ተሓናኒቑ እዩ ንሃገር ሓራ ዘውፃ ነይሩ። ምስ ኣንበሳ ፊት ንፊት ዝተሓናነቕ፣ ምስ ሓፃውን፣ ምስ ኣፅዋር፣ ምስ ታንክታት፣ ምስ ኣየር፣ ምስ ዘሰንብዳ ነፈርቲ፣ ምስ በዓል ሰኾይ ናይቲ ግዜ እቲ። እዋ፣ ሰብ ምስ ሓፂን እዩ ዝራፀም ነይሩ። ሰብ ሕጂ እስኻ ምስ ኮምፒውተር እናተራፀምካ ምዝራብካ ዋላ ድምብርፅ ኣይብለናን እዩ። ነቶም ዝሰምዑ ክሰምዑ ስለ ዘለዎም እምበር ናትካ ስራሕ ብሂግና ኣይኮንናን ንሕና ንወፅእ ዘለና። እቶም ዘይፈልጡኻ ክፈልጡኻ ስለ ዘለዎም። ህዝባዊ ግንባር ሕጂ እውን ክነግረካ ምስ ኮምፒውተር ዘይኮነ ዝራፀም ነይሩ፣ ምስ ሓፂንን ታንክን እዩ ዝራፀም ነይሩ። ህዝባዊ ግንባር ፊት ንፊት ክሳድ ንክሳድ እዩ ዝተሓናነቕ ነይሩ። ተሓናኒቑ ከዓ ሃገሩ ሓራ ኣውፂዋ፣ ኣረኪቡና። ሕጂ ከዓ እስኻ ከምቲ ዝብእስ ኣብ ዘይፈልጥዎ ከይዱ ቆርበት ኣንፅፉለይ በለ ዝበሃል፣ እስኻ ከዓ ኣብቲ ዘይፈልጡኻ ከይድካስ ኣነ ከምዚ እንደ ነይረ ተጋዳላይ ህዝባዊ ግንባር ከም ስለ ዝገበሩኒ ከይደ፣ ሃዳም ስለ ዝኾንካ ሃዲምካ። ኣነ ከምዚ እንደ ኣባል ሃገራዊ ኣገልግሎት ከምዚ ነይረስ ከም ስለ ዝገበሩኒ ሃዲመ፣ ሃዳም ስለ ዝኾንካ ከይድካ። ሃዳም እንተዘይትኸውን፣ ብዛዕባ ሃዳምነት ኣይምተዛረብካን። ምኽንያቱ ክትበኣስ እኮ ትኽእል ኢኻ ምስ ውልቀ ሓለፍትኻ። እቲ ሃገር ግን ናይቲ ውልቀ ሓላፊኻ ኣይኮነትን። ምኽንያት ኣይትጠቀመሉ። ነቲ ጉድለትካን ነቲ ናትካ ናይ ውሽጢ ጸገምካን መሸፈኒ ትጥቀመሉ። ምስ ውልቀ ሓላፊ ባእሲ ኣለካ፣ ናቱ ኣይኮነትን እቲ ዓዲ። ናትካ እያ። ማዕረ ማዕሪኡ ደው ኢልካ መን ምዃንካ ከተፍልጦ ጥራሕ እዩ ዘለካ። ንዓኻ ነቲ ናብራኻ ክትቅይር ዝኸድካ ጅግና ግን ኣይትንክፈካን እዩ። እዚ ዘረባይ ማለት እየ። ናብራኻ ክትቅይር ኬድካ፣ ኣብኡ ኬድካ ከዓ ሃገርካ ኣይከሓድካን፣ ህዝበይን ሃገረይን ትብል ኣለኻ ጅግና፣ ኣይትንክፈካን እዩ። ናብራኻ ክትቅይር ኬድካ፣ ኣብትን ኣብትን የለኹን ከዓ ኢድካን እግርኻን ሒዝካ ከዓ ብዛዕባ ስራሕካን ስድራኻን ትገብር ኣለኻ፣ ኣይትንክፈካን እዩ። ዝትንክፎ ንመን እዩ? ነቲ ሓሳዊ እዩ ኣብ ኩሉ ከይዱ ዝዛረብ፣ ነቲ ብሓሶት ኣብኡ ከይዱ ከጠምቐካ፣ ብሓሶት ክዛረበካ፣ ብሓሶት ላዕልን ታሕትን ክብለልካ ዝፍትን ዘሎ በሃም፣ ንዕኡ ጥራሕ እያ እዛ ዘረባ እዚኣ ትጸሉ። ናይ ብሓቂ፣ ደረፍትን ስነ ጥበባውያን ሃገርና ናባኹም ገጸይ ከዓ ምልስ ክብል እየ። ምኽንያቱ ኣብ ትብልዎ ንበሩ። ኣብ ቃሉ ዝነብር እዩ ጅግና። ኣነ ሓንሳእ መትከል ህዝባዊ ግንባር፣ መትከል ሻዕብያ፣ መትከል ህዝቢ ኤርትራ ኣሚነ ደው እንድሕር ኢለ ኣብ መትከል እዚ ክነብር ኣለኒ። ኣብ ዝኸድኩ ይኺድ ብዘየገድስ፣ ኣብ ዝሃለኹ ይሃሉ ብዘየገድስ፣ ናይ ውሽጢ መትከለይ ግን ክቕይር ክኽእል የብለይ። ናይ ብሓቂ ካብ ስነ ጥበባውያንና ገዳይም ኣርካናትና ሓንቲ ጓል ኣንስተይቲ ከዘኻኽረኩም እየ። እሳ ኸኣ ድምፃዊት ትበርህ ተስፉነይ። ጅግና ድምፃዊት ትበርህ ተስፉነይ። ስለ ሃገር ተዝይም፣ ስለ ሃገር ትደርፍ፣ ስለ ሃገር ትሓሊ ጅግና ዝነበረት ጅግና እያ። እዛ ስውእቲ እዚኣ ንሜዳ ከም ኩሉ ተጋዳላይ ንሜዳ እያ ኸይዳ። ኣነ ደራፊት እየ እሞ፣ እናደረፍኩ ክሰርሕ ኣብ ከተማታት ኢላ ምስቶም ኣብዚ ብጸላ ዝተጸልዉ ኣይተጸልወትን። እንታይ ደኣ ከይዳ እያ ወፊራ ንሜዳ። ንሜዳ ከይዳ ወፊራ ጅግንነት ፈጺማ ሰንኪላ ዝኣተወት እያ። ብኽብሪ ኸኣ ኣብ ሓመድ ዓዳ ተሰዊኣ ዝተቐብረት ጅግና እያ። ትበርህ ኣነ ዝከረኒ ከም ታሪኽ ማለት እዩ፣ ከም ዕላል ዝሰምዖ ወይ ከም ዓበይቲ ናይ ማሕበር ቲያትር ኣስመራ ከዕልሉ እንከለዉ፣ እቲ ገዛና ዓቢ ህድሞ ትዃን ቁንጪ መሊኦሞ ትብል ደርፋ ኣብ ማእከል ኣዲስ ኣበባ ኮይና እያ ደሪፋታ። ምኽንያቱ ነቶም ጓሓሉን ሃረፍቲ ባሕርን ካብቲ ግዜ እቲ እያ ትፈልጦም ነይራ። እሶም እዮም ከኣ እቶም ትዃን ቁንጪ። ካብቲ ግዜ እቲ እያ ትፈልጦምን ተለልዮምን ነይራ። ህዝባዊ ግንባር ምስቲ ህዝቢ እዚ፣ ምስቲ ሰራዊት እቲ፣ ምስ ሰራዊት ደርግ እናተዋግአ እንከሎ፣ ትበርህ ከኣ ኣብ ኣዲስ ኣበባ ኣብ ማሕበር ቲያትር ኣስመራ ምርኢት ንምርኢት ከይዳ፣ ኣብ ማእከል ኣዲስ ኣበባ፣ እቲ ገዛና ዓቢ ህድሞ፣ ትዃን ቁንጪ መሊኦሞ ኢላ ምስ ኣዜመት፣ ሓደ ጅግና ኤርትራዊ መጺኡ ፊሊት ሂብዋ ኣብቲ ማእከል ስቴጅ። እዚ ዕላል እዚ ክዕልሉ ከለዉ ብጣዕሚ እዩ ገሪሙኒ፣ ዓበይቲ ናይ ማሕበር ቲያትር ኣስመራ ማለት እዩ። እታ ፊሊት ምስ ሃባ እናደረፈት ልክዕ ከም ርችት እያ ፈንያታ ነታ ፍሊት። እዚ እኮ እያ እታ ተጋዳሊት፣ እዚ እኮ እዩ እቲ ተጋዳላይ፣ እዚ እኮ እዩ እቲ ጅግንነት። ዋ፣ እሞ ናበይ ደኣ ተጥፍኦ ወይ ተጥፍዮ ኣለኺ እዚ ጅግንነት እዚ? ስለዚ ኣብ ዝኸድና ንኺድ ናይ በዓል ትበርህ ተስፉነይ ኣሰር ክንስዕብ ይግብኣና። ናተን ሕላገት ክንሕዝ ይግብኣና። ካብታ ደራፊት ድምፃዊት ትበርህ ተስፉነይ ተባሂላ ዝተፀዋዓትላ ማሕበር ቲያትር ኣስመራ ክሳዕ እታ ዝተሰዋኣትላ ንጣብ ክሕደትን ንጣብ ጥልመትን ዘይብላ ኣብ ብጻይነታ ዝተሰወአት ጅግና እያ ትበርህ ተስፉነይ። ስለዚ ከም በዓል ትበርህ ተስፉነይ ክንከውን ደሊ። በዓል ኣቶ ብርሃን ሰጊድ ንርኣዮም። ዓደይ ዓዲ ጀጋኑ፣ ዓደይ ዓዲ ጀጋኑ፣ በዓል መን እዮም ዝሃደሙ፣ በዓል መን እዮም ዝጠለሙ፣ ዓደይ ኤርትርያ እንዳበለ። ኣስላማይ ክሰናይ ወዲ ቆላ ደጋ፣ ንምኽሪ ጸላኢ ኣይትሃቦ ዋጋ እናበለ ኣብ መንጎኦም ምስ ደረፈ እኮ ኣቶ ብርሃን ሰጊድ ኣብ መድረኽ ብጥይት እዩ ዓይኑ ተመንጢሉ። ከምዚ እኮ እዮም ተቓለስቲ፣ እቶም ናይ ቀደም ስነ ጥበባውያንና። ኣቱም ሰባት ከምኦም ክትኮኑ ዶ ትፍትኑ ኣለኹም? ከምኦም ክንከውን ዶ ንጽዕር ኣለና? ስለ ሃገር ደው ንብል፣ ኣብ መድረኽናን ኣብ ዕላማናን ንስዋእ ንመውት። እዋ፣ ናብ ገድሊ ገጽና ተኣቲና ከኣ በዓል ዑቕባ ጋብር ንኺድ ዶ? ንናይ ቀደም ኣስመራ፣ ኣብቲ ግዜ እቲ ኮይኑ ኣስመራ ክትህነጽ እናደረፈላ፣ ኤርትራ ክርህዋ እናደረፈ፣ ግንባራት ናቕፋን ድፋዓት ናቕፋን እናስተንተነ፣ ጅግና ተጋዳላይ ኣብ ቃልሲ ኣብ ኲናት ኣብ ዘሎ ብጅግንነት እኮ እዩ ሓሊፉ ተሰዊኡ። ከምዚ እኮ እዮም ስነ ጥበባውያን ኤርትራ። ወስላት እኮ ኣይነበረናን። ናይ ሎሚኹም ወስላታት፣ ብገለገለ ኩልኹም ደይኮንኩም ወስላታት ተፈጢርኩምና ኣለኹም፣ ሓደ ክልተ ዘይትጠቕሙ ኮራኩር ማለት ኢኹም። ስለዚ እንተኽኢልኩም ናብ መትከልኩም ተመለሱ። ገዛኻ ገዛኻ እዩ። ስለምንታይ ከምዚ ጌርካ፣ ስለምንታይ ከምዚ ኢልካ ብዛዕባኻ ዝዛረብ የለን። ኣብ ደንበኻ ክትምለስ፣ ኣብ ገዛኻ ክትምለስ፣ ሃገርካ ሓንጎፋ ኢላ እያ ትቕበለካ። ምኽንያቱ ኮሪኹም ኢኹም እምበር፣ ከምዚ ከዲዕኩም ኣይኮንኩን። ሓቀይ እንዴ? ኩራኻ ኣሎ። ዋላ መጽሓፍ ቅዱስ እንታይ ድብል? ኮሪ እሞ ኣብ ኩራኻ ግን ጸሓይ ኣይዕረብካ እዩ ድብል። ኣብ ኩራኹም ጸሓይ ኣይትዕርብዎ። ጽባሕ ንግሆ እቲ ዝኸፍአ፣ ዝኸፍአ እንታይ እዩ? ሜትካ ሬሳኻ ዘይትኣቱ ተኾንካ ብግብርኻ፣ ስድራኻ መይቶም ክትቀብር ዘይትኽእል ተኾንካ፣ መርዓ ሓውካ ሓፍትኻ ዘይትሳተፍ ተኾንካ፣ ክትምርዖ ደሊኻ ፈቐዶ ኡጋንዳን ፈቐዶ ኣዲስ ኣበባን ኮለል ትብል ተኾንካስ፣ ካብዚ ዝኸፍእ ናብ ኩርኩር ዘቕይር ከልቢ ዝቕይረካስ ካብዚ ንላዕሊ እንታይ ኢኻ ደሊኻ? ከልቢ ትቀየር ወዲ ኣንበሳ ኢኻ። ክብረት ከለካ፣ ሃገር ከለካ፣ ኣብ ውሽጢ ሃገር ኮይኑስ ዝደረፋ ስነ ጥበባዊ ወዲ መስፍን ደስ ትብለኒ ኣላ ደርፊ። እሳ እንታይ እያ ትብል? ኣብ ገዛውትና እየ ዝምርዖ። ካብኡ ናብኡ ሲ ኣብ ውሽጢ ሃገር ኮይኑ ሲ ልዕሊ ሆቴል ሲ ገዛውቲ እቲ ዘዕበዮ ገዛውቲ ከም ዝብህግ። ብጣዕሚ እየ ዝፈትዋ እዛ ደርፊ እዚኣ። ኣብ ገዛውትኻ፣ ኣብ ዓድኻ ክብሪ ኣለካ። ምኽንያቱ ክቡር ኢኻ። ኩሉ ህዝብኻ፣ ኩሉ ዓሌትካ፣ ኩሉ ዓድኻ፣ መበቆልካ፣ ኩሉ ዘለዎ መርዓኻ ክዕጀብን፣ ብዘይጠቕሙ ሰባት፣ ናይ ባራት ሰባት ጌርካ ፈቐዶ ኡጋንዳ መርዓኻ ክትሕልፍን ሓደ ድዩ እዚ? ኣይሓደን እዩ። ስለዚ ካብኡ ናብኡ ከማንሲ ኣብ ማእከል ዓድኻ ከለኻ ከማን ኣብ ገዛውትኻ ትምነ። ስለዚ ከምዚ ክትከውን ጸዓር። ሓዘን ኣሎ፣ ሓጎስ ኣሎ። ምስ ስድራኻን ምስ ቤተሰብካን ክትተሓቋቆፍ ጸዓር። እዚኣ ኸኣ መዓስ እያ እንድሕር ደኣ ኢልካ፣ ኣነ ብጻይኩም እየ ኢልካ ኣብ ብጻይነትካ ምስ ትኣቱ ጥራሕ። ካብቲ ናይ ብጻይነት መንፈስ ከውጻካን ከርሕቐካን ዝኽእል ከኣ ሓይሊ የለን። ምኽንያቱ ተወሊድካ ኢኻ። ዝኾነ ናትካ ንብረት ኣይትጉሕፎን ኢኻ፣ ንብረትካ እዩ። እስኻ ኸኣ ንብረት ናይዛ ሃገር ኢኻ። እስኻ ኸኣ ውላድ ናይዛ ሃገር ኢኻ። እስኻ ኸኣ ዘርኢ ናይዛ ሃገር ኢኻ። ሃገርካ ድማ ትማል ስለምንታይ ከምዚ ኢልካ ኣይትብለካን እያ። ምኽንያቱ ምኩራይ ዘሎ ስለ ዝኾነ፣ ኣብ ማእከል ስድራ እውን ትኳረ እኳ ኢኻ። እንታይ ዝበሃል ኣሎ ክስታይ፣ ዝኾረ ጓሳስ እንታይ ዝበሃል? ምስሑ ዝበልካዮስ ድራሩ ኮኖ ድዩ ዝበሃል? ንዓ እስኻ ኸኣ ኮሪኻ ኢኻ። እቲ ዝሓለፈ ግዜኻስ ድርብ ኮይኑ የሐጉሰካ፣ ድራርካ ኮይኑ መጸካ እምበር፣ ወላ ሓደ ሃገር ንዓኻ ሕማቕ ኣይትሓስበልካን እያ። ውላዳ ስለ ዝኾንካ። ስለዚ ምኽንያቱ ኣደ ንተፍቅሮ ውሉዳ፣ እስኻ ምስ ንፋጥካ ኢኻ መጺኻኒ፣ ወይ ንስኻ ረሲሕካ ምስ ጭብካ ምስ ቁማልካ ኢኻ እሞ ኪድ ኣይትብሎን እያ። ንፋጡ ኣጽርያ፣ ቁማሉ ነጊፋ፣ ክዳኑ ሓጺባ እያ ብሕቑፉ ትቕበሎ። ስለዚ ልክዕ ከምዚ ክትከውን ኣለካ። ኣብ ሓንቲ ሓደ ግዜ ኣብዚ ማለትሲ ኣብ ገለ የንብብ ስለ ዝኾንኩ ኣብዚ መንፈሳዊ ሓደ ሓደ ይዝክር። ሓደ ጥፉእ ወዲ እዩ ነይሩ ይብል። እቲ ጥፉእ ወዲ ምስ ጠፍአ ዘለዎ፣ ነቡኡስ ሃበኒ በቃ በቐለኒ ክጠፍእ እየ፣ ካብቲ ክብረት ካብቲ ናትካ ክሳይ ናይ በየ ህይወት ሕሸኒ ኢሉ ከይዱ። ንብረቱ ሒዙ ኩሉ ዘለዎ ንብረት ሸይጡ ኣብ ስደት ክነብር ጀሚሩ። ኣብቲ ዝነበሮ ስደት ዘለዎ ገንዘብ ወዲኡ። ምክንያቱ ኣይደቂ ዓዱን እዮም፣ ኣይደቂ ርቡኡን እዮም። ክረድኦ ዝኽእል ሰብ ኣይረኸበን። ዋላ እቲ ቋርፍ ተረፍ ናይ ሓሰማ ምግቢ ክረክብ ኣይከኣለን። መወዳእታ እታ ዝገበራ ኣማራጺ ግን ኣነ ናብ ኣቦይ ክኸይድ እየ ኢሉ። ናብ ኣቦይ ክኸይድ እየ። ናብ ኣቦኡ ምስ ከደ ኸኣ ኣቦይ ተጋግየ ኢሉ እግሩ ተደፊኡ። እቲ ዝጠፍአ ወድኻ መጺኡ ምስ በሎ ኣቦኡ እንታይ ኢሉ? ሕሩድ ሕረዱሉ፣ ወርቂ ሰልምዎ፣ ክዳኑ ሃብዎ፣ ገንዘቡ ሃብዎ፣ ውርሽኡ ሃብዎ ኢሎም ኣቦኡ ኣይጓሓፎን። እቲ ሓደ ሓዉ እንታይ ኢሉ ኮርዩ? ኣነ ምሳኻ እናጎልጎልኩልካስ ንዓይ ግብጃ ዘይገበርካለይስ ንዓይ ነዚ ኢልዎ። ግደፍ እባ ኢልዎ። እቲ ሓቀኛ ኣምላኽ እኮ 99 ኣባጊዕ ምስኡ ከለዋ ሓንቲ በጊዕ እንተጠፊኣቶ ንዓኣ ከናዲ እዩ ዝኸይድ። ስለዚ ንስኻ ድማ ልክዕ ከምታ ሓንቲ በጊዕ ኢኻ እሞ ካብተን 99 ብጾትካ ኣይትፈለ። ምጻእ፣ ሃገርካ ኢዳ ዘርጊሓ ክትቅበለካ ምዃና ኣይትስሓት፣ ኣይትጠራጠር። ከምዚ ክገብሩኻ እዮም፣ ከምቲ ክውስኹኻ እዮም ዝብል ናይ በሃማት ዘረባ፣ ናይ ተስፋ ቆረጽ ጎስጓስ ኣይትቀበሎ ጅግና ወዲ ሪመይ። ስለዚ ንኹሎም በዚ ኣጋጣሚ ምስ ሓድሽ ዓመት ዝተኣሳሰር ስለ ዝኾነ፣ ነቶም ኣቦታትና ገዳይም ጀጋኑ ተጋደልቲ ካብ 61 ካብ ግዜ ቃልሲ ሒዞም ክሳዕ ሕጂ ምሳና ኣብ ጎንና ዘለውን ዝሓለፉን ጀጋኑ፣ ካብ ጫፍ ናብ ጫፍ ዘለዉ ኩሎም ሰራዊትና፣ ሰራዊት ኤርትራ፣ ኣባላት ፖሊስ፣ ኣባላት ጸጥታ፣ ኣባላት ወታደራዊ ምቁጽጻር ስነ ስርዓት ምንችቤ ከተማ፣ ሓይሊ ኣየር፣ ሓይሊ ባሕሪ፣ ኣመሓደርቲ ህዝቢ፣ መምህራን፣ ተምሃሮ፣ ኣባላት ስልጠና ሓይልታት ምክልኻል፣ ኩልኹም ስነ ጥበባውያንና ርሑስ ሓድሽ ዓመት ይግበረልና እናበልኩ ንሎሚ ኣብዚ ክውድእ እየ። ሰሰናዩ። ዓድካ፣ ውህደትካ፣ ስምረትካ፣ ይወራረስ እግሪ እግርኻ። ጽንዓትካ፣ ይወራረስ እግሪ እግርኻ። ስምረትካ ኸ፣ ይወራረስ እግሪ እግርኻ። ውህደትካ፣ ይወራረስ እግሪ እግርኻ። ስምረትካ ኸ፣ ይወራረስ እግሪ እግርኻ። ጽንዓትካ፣ ይወራረስ እግሪ እግርኻ። ስምረትካ ኸ፣ ይወራረስ እግሪ እግርኻ። ሳዋ፣ ሳዋ፣ ሽኮር። ሳዋ ሽኮር ኢንተርቴይን።